ሲነማ ሰመረ፣ ሰመረ፣ ካብ ግዜ ናብ ግዜ ሓይልና ደለበ፣ ፍልጠት፣ ሓጎስ፣ ደስታ፣ ሰሓቕ፣ ስኒት፣ ሩፍታ፣ መኽሰብ እናሃበ። ሲነማ ሰመረ። ሰላም፣ ከመይ ቀኒኹም ክቡራት ተኸታተልቲ ሲነማ ሰመረ? ንሎም ሰንበት ዝተዳሉ ዜናታት ስፖርት እንሆ ንምክትታልኩም ብኽብሪ ንዕድም። ኣብ ሲነማ ሰመረ ቀጥዑ ዝነቀ ልዑል እዩ ዓቕማ፣ ኮሜዲ፣ ድራማ፣ ዕላላት፣ ዋዛታት፣ ስፖርት፣ ፊልምታት። ግጥማት ፕሪምየር ሊግ እንግሊዝ ትማል ቀዳም ዝተፈላለዩ ጸወታታት ቀጺሉ ነይሩ። ናይ ዝሓለፈ ዓመት ስፖርት ሻምፒዮን ዝኾነ ሊቨርፑል ናብ ሜዳ ኤምሬትስ ብምጋሽ ኣንጻር ኣርሰናል ኣብ ዘካየደቶ ግጥም ድሙቕ ዓወት ብምዝጋብ ደረጃ ከተበርኽ እንከላ፣ ዝመጽእ ዓመት ኣብ ዝካየድ ውድድራት ሻምፒዮንስ ሊግ ንምስታፍ እውን ተስፋ ገይራ ኣላ። ናብ ጸወታ ምስ ንምለስ፣ ዘን ክለባት ኣብ ዘካየዶ ናይ ቅድሚ ዕረፍቲ ግጥም ሸቶ ዘይተመዝገበ ጸወታ ኢና ኣካይደን። ድሕሪ ዕረፍቲ ኣብ ዝቐጸለ ጸወታ ኸኣ ሊቨርፑል ኣብ መበል 64 ደቂቕ ካብ ተቐይሩ ናብ ሜዳ ዝወረደ ፖርቱጋላዊ ዲዮጎ ጆታ ሸቶ ብምርካብ መሪሕነት ናይ ጸወታ ክትሕዝ እንከላ፣ ብድሕሪ እዚ ተጻወቲ ኣርሰናል ቁመንኦም ብምጥፍኦም እቶም ብቐያሕቲ ዝለዩ ተጻወቲ ሊቨርፑል ዝያዳ ዕድል ብምርካብ ንዝረኸብዎን ዝነበሩ ጌጋታት ናብ ረብሖም ብምውዓል ክጥቀሙለን ተራእዮም። ኣብ መበል 68 ደቂቕ ካብ መሓመድ ሳላሕ፣ ኣብ መበል 82 ደቂቕ ድማ እንደገና ካብ ጆታ ሸቶ ብምርካብ ብድምር ውጽኢት 3-0 ተዓዊታ ብምውጻእ ኣገዳሲ ሰለስተ ነጥቢ ኣኪባ ወጺኣ ኣላ ሊቨርፑል። ድሕሪ እቲ ጸወታ ኣሰልጠንቲ ክልቲኤን ክለባት ኣብ ዘካየዶ ጋዜጣዊ መግለጺ፣ ኣሰልጣኒ ኣርሰናል ሚኬል ኣርቴታ፣ ሎሚ ዘጋጠመ ኩነታት ኣዝየ ጉሄን ሰንቢደን እዩ። ሊቨርፑል ኣብ ኩሉ መዳይ ካባና ዝበለጸት ክለብ እያ ነይራ። ኣብ ካልኣይቲ ኩዕሶ ኣዝያ ውጽኢታዊት ነይራ። ከምዚ ከጋጥመና እውን ኣነ ኣይተጸበኹን። እንተኾነ ናይ ዘጋጠመ ኩነታት ይቕሬታ ሓትት። እቲ ሓላፍነትካ ኣነ ይስከሞ። ከም ዝበለ ኩነታት ክድገም የብሉን። ነዛ ክለብ ወኪልካ ኣብ ትጻወተሉ ግዜ ኩሉ ነገርካ እምበር ከምዚ ናይ ሎም ምሸት ትማሊ ምዃኑ እዩ ትሑት ብቕዓት ዝኾነ ነገር ኣይኮንካን ከተንጸባርቕ ዝግባእ ክብል ተዛሪቡ ኣሎ። ናይ ሊቨርፑል መዘኑ የርገን ክሎፕ ብግዲኡ ብሓፈሻ ክረአ እንከሎ እቲ ጸወታ ከምቲ ንሕና ዝመደብናዮ ኣገባብ እዩ ተጻፊፉ። ኣርሰናል ኣብዛ ጸወታ ን95 ደቓይቕ ነይሮም ክንብል ኣይንኽእልን ኢና። ኣብ ናይ ቅድሚ ዕረፍቲ ጸወታ ኣነ ክንድቲ በት ዝነበረ ውጽኢት ኣይጓሃኹን ኣይተሸበርኩን ድማ። በዚ ኩነታት ከኣ ናይ ምዕዋት ጽቡቕ ዕድል ከም ዝነበረና ተረዲኤ። ድሕሪ ዕረፍቲ ዝተንቀሳቐስናዮ ምንቅስቓስ ብዘይ መጠን ብሉጽ እዩ ነይሩ። ናይ ትረንት ምቑራጽ ኣብታ ዝተመዝገበት ቀዳመይቲ ሸቶ ምስ ንምልከት ብልጽቲ ስራሓ ነይራ። በዚ ናይ ሎሚ ዓወት ከኣ ከመሓላልፎ ዝደሊ ነገር እንተልዩ፣ እዚ ጉዕዞ እዚ ክዕቀብ ጥራይ ዘሎ ክብል ናብ ተጻወቱ መልእኽቱ ኣመሓላሊፉ ኣሎ። ናብ ስታትስቲካዊ ጸወታ ናይቲ ጸወታ ምስ ንምልከት፣ ሳላሕ ኣንጻር ኣርሰናል ኣብ ዝወረደለን ትሽዓተ ጸወታታት ሸውዓተ ሸቶታት ከመዝግብ እንከሎ፣ ክልተ ውዱኣት ኳዕሳሱ ንደቂ ክለቡ ኣቐቢሉ። ሊቨርፑል በዚ ትማሊ ዘመዝገበቶ ዓወት ኣብ ልዕሊ ኣርሰናል ዛጊድ ክልቲኤን ካብ ዘካየዶ ጸወታ እቲ ዝገፍሕ ዓወት ዝተመዝገበሉ ጸወታ ኮይኑ ተሰኒዱ ኣሎ። እዘን ክልተ ክለባት ኣብ ዘካየዶ ጸወታታት ናይ ፕሪምየር ሊግ ዛጊድ ኣብ መንጎ ክልቲኤን ክለባት ምዃኑ 169 ሸቶታት ምዝጋቡ፣ እዚ ግጥም እዚ ርእሲ ኩለን ግጥማት ተሰሪዑ ኣሎ። ኣርሰናል ኣንጻር ሊቨርፑል ኣብ ዘካየደቶም ዳሕሮት 12 ጸወታታት ኣብ ሓንቲ ጥራይ እያ ተዓዊታ ዘላ። ኣብ ሸውዓተ ክሰዓር፣ ኣብ ኣርባዕተ ከኣ ማዕረ ተፈላልያ። ናይ ትማሊ ጸወታ ንኣሰልጣኒ ኣርሰናል ኣርቴታ መበል 50 ጸወታ ናይ ፕሪምየር ሊግ ኮይና፣ ኣብ 21 ጸወታታት እዚ ስጳኛዊ ክዕወት እንከሎ፣ ኣብ 17 ተሳዒሩ፣ ኣብ 12 ከኣ ማዕረ ተፈላልዩ። ኣብ ካልእ ጸወታ መራሒት ናይዚ ውድድር ዘላ ማንቸስተር ሲቲ ትማሊ ቀዳም ናብ ሜዳ ኪንግ ፓወር ጌሻ ኣንጻር ሌስተር ሲቲ ኣብ ዘካየደቶ ጸወታ 2-0 ብምዕዋት መሪሕነታ ደልዲላ ትምርሽ ኣላ። ሲቲ ነዘን ሸቶታት ኣብ ድሕሪ ዕረፍቲ ዝረኸበተን ኮይና፣ ነታ ቀዳመይቲ ሸቶ መንዲ ኣብ መበል 58 ደቂቕ ዘመዝገባ ክኸውን፣ እታ ካልኣይቲ ሸቶ ካብ ገብርኤል የሱስ ኣብ መበል 74 ደቂቕ እያ ረኺባታ። ድሕርቲ ዓወት ኣሰልጣኒ ማንቸስተር ሲቲ ፐፕ ጋርዲዮላ ኣብ ዘካየዶ ጋዜጣዊ መግለጺ፣ ክለቡ ብናይ ትማሊ ዓወት ንሻምፒዮንነት ኣዝያ ተቓሪባ ከም ዘላ ብምዝራብ፣ ሊቨርፑል ዝሓለፈ ዓመት ስፖርት ንዝተዓወተትላ ጽዋእ ሎሚ ክለቡ ንክትርከባ ተዳልያ ከም ዘላ ገሊጹ ኣሎ። ቸልሲ እውን ኣብ ሜዳ ኣንጻር ናብ ዳሕረዋይ ዲቪዥን ንኸይትምለስ ኣብ ቃልሲ እትርከብ ክለብ ዌስት ብሮም ኣብ ዘካየደቶ ጸወታ ዘይሓሰበቶ ገፊሕ ስዕረት ተቐቢላ። ኣብ ናይ ቅድሚ ዕረፍቲ ጸወታ ቸልሲ ንተኸላኻሊያ ቲያጎ ሲልቫ ብክልተ ቢጫ ካርድ ካብ ሜዳ ድሕሪ ምኽሳራ፣ ዌስት ብሮም ጽቡቕ ዕድል ብምርካብ ክትጥቀም ዝብል ትጽቢት እኳ ተነበረ፣ ቸልሲ ግን ኣቐዲማ መበል 27 ደቂቕ ካብ ፑሊሲች ብዝረኸበታ ሸቶ መሪሕነት ክትሕዝ ክኢላ። ናይ ቅድሚ ዕረፍቲ ጸወታ ኣኺሉ ማእከላይ ዳኛ ናይቲ ግጥም ተወሳኺ ግዜ ምስ ሃበ፣ ዌስት ብሮም ካብ ኮስታ ፔሬራ ክልተ ሸቶ ብምርካብ ካብ ድሕሪት ተበጊሳ 2-1 መሪሓ ንዕረፍቲ ወጺኣ። ድሕሪ ዕረፍቲ ኣብ ዝቐጸለ ጸወታ እውን ብሮም ኣብ መበል 63 ደቂቕ ካብ ሮቢንሰን፣ ሳልሴቲ ካብ ዲያን ኣብ መበል 68 ደቂቕ ክልተ ሸቶታት ብምውሳኽ ኣብ ልዕሊ ቸልሲ ጸቕጢ ክትገብር ተራእያ። ቸልሲ ኣብ መበል 71 ደቂቕ ካብ ማውንት ካልእ ሸቶ ረኺባ እኳ ተነብረት፣ ሮቢንሰን ንብሮም ሓሙሽተ ሸቶ ብምውሳኹ ግን ቸልሲ ኣብ ሜዳኣ 5-2 ተረቲዓ ክትወጽእ እንከላ፣ ኣሰልጣንያ ዝኾነ ቶማስ ቱኸል ከኣ ኣብ እንግሊዝ ካብ ዝመጽእ ፈላሚ ስዕረት እሞ ኸኣ ገፊሕ ስዕረት ብምቕማሱ ታሪኽ ሰሪሑ። ንሱ ድሕሪ እቲ ጸወታ ኣብ ዘካየዶ ጋዜጣዊ መግለጺ ንከምዚ ዓይነት ስዕረት ተዳልዩ ከም ዘይነበረ ተዛሪቡ ኣሎ። ቸልሲ ብመጋጥምታ ብሓሙሽተ ሸቶታትን ልዕሊኡን ክትርታዕ ድሕሪ ወርሒ ጥቅምቲ ዓመተ ስፖርት 2011 ንፈለማ እዋን እዩ። ኣብቲ እዋን እዛ ክለብ ብኣርሰናል 5 ብ3 ተረቲዓ ምንባራ ዝዝከር ኮይኑ፣ ኣሰልጣኒ ብሮም ሳም ኣላርዲስ ከኣ ንቸልሲ ምስ ሰለስተ ዝተፈላለያ ክለባት ብምዃን ዝረትዐ ቀዳማይ እንግሊዛዊ ኣሰልጣኒ ኮይኑ ኣሎ። እዚ እንግሊዛዊ ንቸልሲ ምስ ቦልቶን ዋንደረርስን ክሪስታል ፓላስን ዌስት ብሮምን እንከሎ እዩ ነዚ ታሪኽ እዚ ክሰርሓላ ዝበቕዐ። ግጥማት ፕሪምየር ሊግ እንግሊዝ ሎሚ ሰንበት እውን ብዝካየዱ ውድድራት ቀጺሉ ክውዕል እዩ። በዚ መሰረት ሳውዝሃምፕተን ኣንጻር በርንለይ፣ ኒውካስል ኣንጻር ቶተንሃም፣ ኣስቶን ቪላ ኣንጻር ፉልሃም ከምኡ ድማ ማንቸስተር ዩናይትድ ኣንጻር ብራይተን ክጻወታ እየን። ናብ መዘናግዒ ዜናታት ምስ ንሰግር፣ ናይ ቅድም ኣሰልጣኒ ክለብ ካርዲፍ ናይ ሕጂ ኸኣ ናይ ሚድልስብሮ ዘሎ ኔል ዋርኖክ ብዛዕባ ኣሰልጣኒ ቶተንሃም ሆዜ ሞሪኖ ዘገርም ዘረባ ብምዝራቡ ኣርእስቲ ሰሪሑ። ዋርኖክ እዚ ዝተዛረበሉ ምኽንያት በዓልቲ ቤቱ ምስዚ ፖርቱጋላዊ ኣሰልጣኒ ቀጻሊ ደብዳበ ትጸሓሓፍ ብምዃና እዩ። እዚ እንግሊዛዊ ኣሰልጣኒ ምስ መርበብ ሓበሬታ ስካይ ስፖርትስ ኣብ ዝገበሮ ዕላል፣ ኣብዚ እዋን ኣብ ክለቡ ብዘመዝግቦ ዘሎ ትሑት ብቕዓት ኣደዳ ነቐፌታ ኮይኑ ዘሎ ሞሪኖ፣ ንክለቡ ንከመሓይሽ ክንድቲ ግዜ ዝሰኣነ ክመስል፣ ምስ በዓልቲ ቤቱ ዝኾነት ሻሮን ዋርኖክ ግን ቀጻሊ ደብዳበ ንክጸሓፍ ግዜ ከም ዘይስእን እዩ ተዋዝዩ ዘሎ። ሞሪኖ ንሻሮን ናይ ክልቲኦም፣ ማለት ናይ ሰብኣያን ሞሪኖን ስእሊ ብሓንሳብ ኣብ ሜዳ ንክለባቶም መሪሖም እናተጻወቱ እንከለዉ ዝተሰኣላ ስእሊ፣ ኣብ ድሕሪኣ ኸኣ እቶም ምሩጻት ዝኾኑ ምልኩዓት ሰብኡትኪ ዝብል ጽሑፍ ገይሩ ከም ዝለኣኸላ ብምሕባሩ እውን ኣገሪሙ እዩ። በዓልቲ ቤቱ ንዋርኖክ ከኣ ነታ ስእሊ ምስ ተቐበለት፣ ነታ ኣነ ዘለኹዋ ስእሊ ብፒሮ ገይራ ብምሕካኽ ንናይ ሞሪኖ ስእሊ ዓቂባታ ኣላ። እቲ ዘገርም ከኣ ንሱ ምልኩዕ ብምዃኑ እዩ ክብል ቀሊዱ ኣሎ ዋርኖክ። ዝሓለፈ ሰሙን መቸም ሊጋት ኤውሮጳ ብሰንኪ መጻረዪ ጸወታታት ናይ ሃገራት ተቋሪጹ ከም ዝጸንሐ ዝፍለጥ ኮይኑ፣ ኣብ ናይ ሃገራት ውድድር ከኣ ብዙሕ ዘገርም ኣርእስታት እዩ ተሰሪሑ። ሃገረ ጀርመን ኣብ ናይ ምድባ ናይ ዋንጫ ዓለም መጻረዪ ውድድራ ዝሓለፈ ሰሙን ብሰሜን ማቄዶንያ 2 ብ1 ሰንቢዳ ምንባራ ዝፍለጥ ኮይኑ፣ ኣብቲ እዋን ኣጥቃዒ ናይታ ሃገራዊት ጋንታ ዝኾነ ቲሞ ወርነር እትውቲ ኩዕሶ ብምዃኑ ብጋዜጣታት ናይ ሰሜን ማቄዶንያ ክውደስ ተራእዩ። እዚ ተጻዋታይ ነዚ ተግባር ድሕሪ ምፍጻሙ ከኣ በዘን ጋዜጣታት ስለቲ ተግባሩ ምስጋና ብምቕራብ፣ ገሊኤን ከኣ ነቲ ኣበርክቱ ንምውዳስ ኢለን ንስእሊ ናይ ተጻዋታይ ኣብ ፓስፖርት ናይ ሃገረን ብምግባር ዜግነት ሂበንኦ ኣለዋ። ወዲ 25 ዓመት ወርነር ኣብ ናይ ክለባት ውድድር እውን ምስ እንግሊዛዊት ክለቡ ቸልሲ ኮይኑ ንጸወታታት እንግሊዝ ንክመልኮ እምብዛ ተሸጊሩ ከም ዘሎ እዩ ዝንገር። እሞ ክቡራት ተዓዘብቲ፣ ንወርነር ዜግነቱ ጀርመናዊ ዶ ይኾነ ንግዜኡ ናብ ማቄዶንያ ተቐይሩ ከም ዘሎ ክንሕብረኩም ደሊ ብመሰረት ዘን ጋዜጣታት። ሓለቓ ሃገራዊት ጋንታ ፖርቱጋል ክርስቲያኖ ሮናልዶ እውን እዛ ዝሓለፈት ሰሙን እንቋዕ ደኣ ቀልጢፋ ተወዳእትሉ እምበር መባልዕቱስ ኣይነበረትን። ሃገራዊት ጋንታ ፖርቱጋል ዝሓለፈ ቀዳም ኣንጻር ሰርቢያ ኣብ ዝነበራ ጸወታ ናይ መጻረዪ እውን እዚ ተጻዋታይ ሃገሩ 2-0 መሪሓ ከተብቅዕ ምስ ሰርቢያ 2 ብ2 ተፈላልያ። ሮናልዶ እቲ ግጥም ናብ ምዝዛም እናምርሐ ከሎ ናብ ልዳት ሰርቢያ ዝለኣኻ ኩዕሶ ንሓላው ልዳት ሓሊፋ ሸቶ ኮይና እናተባህለ ተኸላኻሊ ሰርቢያ ስቴፋን ሚትሮቪች ነታ ኩዕሶ ሕንጻጽ ሓሊፋ ክነሳ ብምምላሱ ማእከላይ ዳኛ ናይታ ግጥም እውን እቲ ጸወታ ክቕጽል ብምፍቃዱ ሮናልዶ ሕርቃኑ ክቆጻጸር ኣይከኣለን። እዚ ዘገርም ከኣ እታ ኩዕሶ ሓሊፋ ድያ ኣይሓለፈትን እቲ ዳኒ ናይ ቪድዮ ቴክኖሎጂ ብዘይምንባራ እዚ ፖርቱጋላዊ ናብ ዲያኑ እኳ ተጠርዐ ፍታሕ ክረክብ ብዘይምኻሉ ንሱ ሓሪቑ ነቲ ናይ ሓለቓ መዝነቱ ደርብዩ ካብ ሜዳ ወጺኡ። ድሕሪ እቲ ፍጻመ ሮናልዶ ኣብ ናይ ኢንስታግራም ገጻቱ ኣብ ዝለጠፎ ጽሑፍ ንሃገሩ ወኪሉን መሪሑን ዘካየዶ ጸወታ ኩሉ ሳዕ ከም ዘሐብኖን ዘሐጉሶን ብምግላጽ እቲ ዘጋጠመ ፍጻመ ግን ንዑ ጥራይ ዘይኮነ ንሃገሩ እውን ዘዋርድ ስለ ዝነበረ እዩ ንሱ ንስምዒቱ ንክቆጻጸር እምብዛ ከም ዝተሸገረ ብምግላጽ ይቕሬታ ሓቲቱ። ኣብ ኣህጉር ኤውሮጳ ካብ ዝተኻየዱ ናይ መጻረዪ ውድድራት ደቂ ኣንስትዮ ደያኑ እውን ዕድል ብምርካብ ነቲ ግጥማት ብምምርሐን ታሪኽ ሰሪሐን እየን። ፈረንሳዊት ማእከላይ ዳኛ ስቴፋኒ ፍራፓርት ዝሓለፈ ቀዳም ኣብ ዝነበረ ግጥም ሃገራት ሆላንድ ላቲቭያ ብምድናያ ታሪኽ ሰሪሓ። ኣብቲ ውድድር ሆላንድ ኣብ ልዕሊ መጋጥምታ ብናይ 2-0 ዓወት ክትዕወት እንከላ፣ ፍራፓርት ከኣ ነቲ ግጥም ብዘይዝኾነ ጸገም ክትመርሖ ብምኻላ ኣድናቖት ረኺባ እያ። እዛ ፈረንሳዊት ኣብዚ ውድድር ንኣርባዕተ ተጻወትቲ ብጫ ካርድ ክትህብ ተራእያ። ስቴፋኒ ኣብዛ ጸወታ ጥራይ ኣይኮነትን ታሪኽ ሰሪሓ ዘላ፣ ኣብ ናይ ሻምፒየንስ ሊግ ውድድራት እውን እዛ ፈረንሳዊት ዝሓለፈ ወርሒ ታሕሳስ ብምድናይ እውን ስማ ኣርኢሳ እያ። ጓል 37 ዓመት ፍራፓርት ኣብ ሃገራ ፈረንሳ እውን ኣብ ሊግ ኣን ንውድድራት እትዳኒ ምዃና ተፈሊጡ ኣሎ። ናብ ኣህጉርና ኣፍሪቃ ምስ ንሰግር፣ ሃገራውያን ጋንታታት ኣይቨሪኮስትን ኢትዮጵያን ኣብ ዝጻወታሉ ዝነበራ እዋን፣ ነቲ ጸወታ ከም ማእከላይ ዳኛ ኮይኑ ዝመርሕ ዝነበረ ቻርለስ ቡሉ ኣብ መበል 80 ደቂቕ ኣብ ዕውለት ብምእታዉ ኣርእስቲ ሰሪሑ። እቲ ዳኛ ድማ ብቃሬዛ ተጸይሩ እዩ ካብ ሜዳ ወጺኡ። ኣብ ማሕበራዊ መራኸቢታት ትዊተር ዝተዘርግሐ ሓበሬታ ከም ዘመልክቶ፣ ቡሉ ዕውልውል ክብሎ ምስ ጀመረ፣ ብተጻወትቱ ተሳልዩ ካብ ሜዳ ክወጽእ ምስ በለዩ፣ ኣብ መንጎ ብምውዳቑ ኣዒንቱ ዝኸደነ። ኬንያዊ ናይ መስመር ዳኛ ነታ ጸወታ ክሳዕ ትውዳእ ከኣ ነታ ግጥም ድሕሪ ምምርሑ፣ ኣይቨሪኮስት ንኢትዮጵያ 3 ብ1 ብምርታዕ እኳ ናብ ዝቕጽል ዓመት ንዝካየድ ዋንጫ ኣፍሪቃ ሰጊራ እኳ ተሃለወት፣ ሃገራዊት ጋንታ ኢትዮጵያ እውን ኣብቲ ውድድር ክትረአ ምዃና ተረጋጊጹ ኣሎ። ብራዚላዊ ኮኾብ ተጻዋታይ ሮናልዶ ኣብ 2002 ዓመተ ምህረት ኮርያን ጃፓን ብሓባር ኣብ ዘእንገድዎ ጸወታ ዋንጫ ዓለም ንሃገሩ ብራዚል ተዓዋቲት ናይቲ ጽዋእ ንክትከውን መሪሕ ተራ ካብ ዝተጻወተ ኣብ ርእሲ ምዃኑ ብዘንጸባርቖ ውሃ ዝበለ ክእለት ድማ ኣብ ልቢ ብዙሓት ወገናት ተዘካሪ እዩ። ኣብቲ እዋን እዚ ተጻዋታይ ኣብ ጸጉሪ ርእሱ ብዝገብሮ ፍሉይ ቅዲ ግን ብዓለም ደረጃ ክንደይ ቆልዑ ከም ዝተበላሸዩ እዩ ዝንገር። ሮናልዶ ኸኣ ዝሓለፈ ሰሙን በዚ ጉዳይ ንኣዴታት ይቕሬታ ሓቲቱ ኣሎ። ሮናልዶ ኣብ መግለጺኡ፣ እቲ ዝገበሮ ቅዲ ኣቀማቕማ ድሕርቲ ግጥም ንኣሽቱ ተጻወትቲ ጥራይ ዘይኮነ እንተላይ ንቆልዑ እውን ብኣሉታ ክጸሉ ብምርኣዩ ሓዘን ከም ዝተሰምዖ ድሕሪ ምግላጽ፣ እቲ ኩነታት ከምዚ ንክኸውን ዝመረጸሉ ምኽንያት ግን ናቱ ፍሉይ ቅዲ ንኽገብር ኢሉ ዘይኮነ፣ ኣብ እዋን ፍርቂ ፍጻመ ሃገሩ ንቱርኪ 1-0 ረቲዓ ኣብ ዝተዓወተትሉ ጸወታ፣ እቲ ተጻዋታይ ኣብ ብርኩ ፍኹስ ዝበለ መጉዳእቲ ጸይሩ ክወጽእ እንከሎ፣ ነቲ ኣብቲ እዋን ተፈጢሩ ዝነበረ ኩነታት ንምቕያር ኢሉ ነቲ ጸጉሩ ከም ዝቖረጾ ብምዝካር፣ ኣብቲ ሽዑ እዋን ደቂ ጋንቱ ዝነበሩ ተጻወቲ ከመይ ከም ዝረኸብዎ ብዝሓትቶም፣ ንሳቶም ከኣ ኣዝዩ ዘፍርሕ ክብሉ ገሊጾምሉ ነይሮም እዮም። እቲ ጉዳይ ግን ንጋዜጠኛታት ብምምሳጡ ንሱ ሸለል ክብሎ ከም ዝመረጸ እውን ሮናልዶ ዘኪሩ። ኣብ ሕጂ ኮይኑ ነቲ ዝነበረ ኣቀማቕማ ጸጉሩ ክምልከቶ እንከሎ እምብዛ ከም ዝጠዓስ ብምግላጽ፣ ናብ ሃገሩ ምስ ተመልሰ ቆልዑ ከምኡ ገይሮም ጸጉሮም ክቖርጹን ክላጽዩን ብምዕዛቡ፣ እቲ ቅዲ ኸኣ ናብ መላእ ዓለም ክስፋሕፍሕ ብምጅማሩ ከም ዘጉሃዮ ዘኪሩ ድማ፣ ንኩለን ኣዴታት ናይዛ ምድሪ በቲ ንሱ ዝገብሮ ተግባር ደቀን ብኣሉታ ብምጽላዉ ይቕሬታ ሓቲቱ ኣሎ። ዋው! ሮናልዶ፣ ኣብዚ እዋን ናትካ ይቕሬታ ሰሚዕና ኣለና። ተስፋ ንገብር ከኣ ናይ ፈለማ ውቃጦ ዝገበረ ተጻዋታይ ከምዚ ናትካ ይቕሬታ ይሓትት ትኸውን። ናይ ቅድም ተኸላኻሊ እንግሊዛዊት ክለብ ማንቸስተር ዩናይትድ ሪዮ ፈርዲናንድ ዝሓለፈ ሰሙን ንፍራንክ ላምፓርድ ከም ብሉጽ እንግሊዛዊ ከፋፋሊ ገይሩ ብምምራጹ ኣገሪሙ እዩ። እዚ እንግሊዛዊ ንወዲ ክለቡ ዝነበረ ፖል ስኮልስን ስቴፈን ጀራርድን ትሕቲ ላምፓርድ ብምጥቃስ እውን ዓቢ ክትዕ ፈጢሩ ኣሎ። ፈርዲናንድ ኣሰልጣኒ ነይሩ እንተዝኸውን ካብዞም ሰለስተ ተጻወቲ ንፍራንክ ምመረጽኩ ነይረ። እቲ ምኽንያት ከኣ እዚ ተጻዋታይ ኣብ ሓደ ዓመተ ስፖርት 20 ሸቶታት ከመዝግበለይ ስለ ዝኾነ። ካልእ ከኣ ክንድኡ ዝኾና ኳዕሳስ እውን ደቂ ክለቡ ከቐብለለይ ስለ ዝኾነ ኣነ ንዑ መቐደምኩ ክብል እንከሎ፣ ንስኮልስ ከኣ ካብ ደቂ ክለቡ ካብ ዝረኣዮም ኣከፋፈልቲ እቲ ዝበለጸ ምዃኑ ድሕሪ ምግላጽ፣ ምስኡ ብምጽዋቱ ብሓቂ ንነብሱ ከም ዕድለኛ ከም ዝሓስባ ነጊሩ ኣሎ። ክሮኤሽያዊ ኣከፋፋሊ ስጳኛዊት ክለብ ሪያል ማድሪድ ሃገራዊት ጋንታ ክሮኤሽያን ዝኾነ ሉካ ሞድሪች ዝሓለፈ ሰሙን ሃገራዊት ጋንቱ ወኪሉ መበል 135 ጸወትኡ ድሕሪ ምክያዱ፣ ካብ ሃገራዊ ፌደሬሽን ኩዕሶ እግሪ ሃገሩ ፍሉይ ዝኾነ ህያብ ተበርኪቱሉ። እዚ ወዲ 35 ዓመት ኮይኑ ዘሎ ኣከፋፋሊ ኣብ ዝሓለፈ ቀዳም ሃገሩ ኣብ ዝነበራ ናይ መጻረዪ ጸወታታት መሪሕዋ ድሕሪ ምእታዉ ሃገሩ ተዓዊታ ነይራ እያ። ድሕርቲ ግጥም ከኣ ሃገራዊ ፌደሬሽን ኩዕሶ እግሪ ክሮኤሽያ ነቲ ሞድሪች ዝገበሮ ታሪኽ ክብሪ ንምሃብ 135 ቁጽሪ ዝተጻሕፈላ ምቁር ሕብስትን 135 ዝተጻሕፈላ ቁጽሪ ማልያን ከኣ ነቲ ተጻዋታይ ከም ህያብ ኣረኪቡ። ንሱ ድሕርቲ ፍጻመ ብብኽያት ክሕጸብ እንከሎ፣ ነቲ ሓጎስ ካብ ምስ ደቂ ሃገሩ ዝኾኑ ተጻወትቲ ኮይኑ ጸንቢልዎም። ክቡራት ተዓዘብቲ፣ ዝሓለፈ ሰሙን መቸም መዓልቲ ሓሶት ዝተዘከረሉ መዓልቲ ማለት 1 ሚያዝያ እዩ ነይሩ። ማዕከናት ዜና ጥራይ ዘይኮና ናይ ሓሶት ወረ ተጸሚደን፣ ገለ ክለባት እውን ልዕሊ ዓቕመን ዜናታት እናፈጠራ ንደገፍተን ኣሰንቢደን እየን። ቀዳማይ ዝተሰርዐ ነገር እንተልዩ ኸኣ፣ ደቡብ ኣፍሪቃዊት ክለብ ኬፕ ታውን ንኣርጀንቲናዊ ኣጥቃዒ ማንቸስተር ሲቲ ሴርጂዮ ኣጉዌሮ ከም ዘፈረመቶ ዝገልጽን ነቲ ተጻዋታይ ከኣ ማልያ ወዲዩ ዝተሰኣለ ዝሕብር ዜና ናብ ደገፍታ ድሕሪ ምዝርጋሓ ገሪማ እያ። እንግሊዛዊት ክለብ ዌስት ሃም እውን ካልእ ዘገርም ዜና ብምዝርጋሕ ንደገፍታ ኣዘናጊዓ። እሱ ኸኣ ተጻወትቲ ናይታ ክለብ ዝኾኑ ዴክላን ራይስን ጄሴ ሊንጋርድን ምስ ናይ ቅድም ኣሰልጣኒ ናይዛ ክለብ ዝነበረ ስቱዋርት ፒርስ ብሓባር ብምዃን ንሃገሮም እንግሊዝ ኣብ ውድድር ዩሮ 2020 እንትኸውን እቶም ሰለስተ ኣይሮናት ዝብል ንጽል ደርፊ ክዝርግሑ ምዃኖም ነጊራ ኣላ። ኣብ መወዳእታ ብራዚላዊ ተኸላኻሊ ቸልሲ ቲያጎ ሲልቫ ትማል ቀዳም ክለቡ ኣብ ሜዳ ኣንጻር ዌስት ብሮም ተጻዊታ 5 ብ2 ኣብ ዝተቐጽዓትሉ ግጥም ንሱ ብቐይሕ ካርድ ካብ ሜዳ ድሕሪ ምብራሩ እዩ። ቸልሲ ነቲ ኣይሂ ዝኾነ ሸቶታት ብሮም ዝተቐበለቶ ገለገለ ደገፍቲ ናይዛ ክለብ ከኣ ንሲልቫ ጠንቂ ስዕረት ክለቦም ንሱ ምዃኑ ክዛረቡ እንከለዉ፣ ገሊኦም ከኣ እንታይ ስለ ዝኾነ እዩ እዚ ተጻዋታይ ክለቡ ኣንጻር ብሮም ኣብ ትጻወተሉ እዋን ክንድዚ ድኹም ጎኒ ከም ዘለዎ ዝቃላዕ ክብሉ መረረኦም ገሊጾም ኣለዉ። ክቡራት ተኸታተልቲ ሲነማ ሰመረ፣ ንሎሚ ዝተዳለወ ዜናታት ስፖርት ኣብዚ ይፍጸም። ዝመጽእ ዘሎ ሰንበት ኢና ክንራኸብ። ክሳብ ሽዑ ግን ሰላም። ኣብ ሲነማ ሰመረ ጥዑሙ ዝነቀ ልዑል እዩ ዓቕማ ኮሜዲ ድራማ ዕላላት ዋዛታት ስፖርት ፊልምታት።